እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቀትሪ ቆፀራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ ንያት ሚካኤል ሰናይ ምክትታል። ተኣምራትን ምስጢራቱን ቀዳማይ ክፋል። ተኣምራት ክበሃል ከሎ ካብ ግእዝ ተኣምር ከምኡውን ትእምርቲ ዝብል ቃል ዝመጽእ ኮይኑ መስተንክር ወይ ፍሉይ ምልክት ናይ ሓደ ዘፍርህ ፍጻመ ወይ ክስተት ማለት እዩ። እቲ ናይ ላቲን ሚራክሉም ዝብል ዝመሳሰሎ ቃል ድማ ነቲ ዘገርም ነገር ድንቂ ብርቂ ዝብል ኣምራት ይገልጾም። እምበኣር ትርጉም ተኣምራት ኣብቲ ዘገርም ወይ ዘስደምም ዝብል ኣምር እተመርኮሰ ይመስል። እንታይ እዩ ግን እቲ ዘገርም? ኣብ ዩኒቨርስ ኣቐዲሙ ዘይነበረ ፍሉይ ዘገርም ነገር ወይ ፍሉይ ክስተት ወይ ፍጻመ ክህሉ ኣይክእልን። ኩሉ ዝነበረን ዘሎን ዝህሉን እዩ። ኩሉ መስርሕ ዩኒቨርስ ብሓደ ፊዚካውን ማእከላውን ሕጊ ስለ ዝኸይድ ፈሊኻ ሓድሽ ነገር ወይ ብርቂ ወይ መስተንክር ወይ ድንቂ እትብሎ ነገር ወይ ፍጻመ ክህሉ ኣይክእልን። ፍሉይ ወይ ዘገርም ወዘተ ዝገብሮስ ናትና ናይ ደቂ ሰብ ድሩት ኣረኣእያ ኣወሃህባ ትርጉምን እዩ። ዩኒቨርስ ብኣካላዊ ስፍሓት ይኹን ብምስጢራዊ ዕምቀት ይኹን ደረት መወዳእታ የብሉን። ናይ ወዲ ሰብ ኣእምሮ ግን ድሩት ጥራይ ዘይኮነስ ድኹምን እውን እዩ። ብሓፈሻ ክረአ ከሎ ወዲ ሰብ ኣብዛ ሓጻር ምድራዊት ህይወቱ ናብ ምርምር ዘይኮነስ ናብ ማሪት ምጉያይ ይሰልጦ። እዚ ዝኾነሉ ምኽንያት ድማ እቲ ኣብ ውሽጢ ሚልዮናት ዓመታት እተዋህለለ ሃዳናይ ኣራይ ቆራፍን ማሪታዊ ኣተሓሳስባ ስለ ዝመለኸና እዩ። ሃደንትን ኣረይቲ ቋርፍን ድማ ንኽቃለሱን ንኽበልዑን ንኽፍርዩን ህየሳዊ ኣተሓሳስባ ዘይኮነስ ደመንፈስ እዩ ዘድልዮም ዝነበረ። ንሓደ ኣብ ጫካ ዝነብር ህዝቢ ብሞባይል ጌርካ ምዝራብ ተኣምራት ክኸውን ከሎ ንሓደ ኣብ ናይ ሞባይል ፋብሪካ ዝሰርሕ ሰብ ግን ኣሰልቻዊ ፍጻመ እዩ። ስለዚ እቲ ንገለ ፍጻመ ከም ተኣምራት ወይ ፍሉይ ክስተት ገይሩ ዝወስዶ ሰብ ምኽንያቱ ምስ ፈለጦ ከም ተኣምራት ገይሩ ከም ዘይወስዶ ክንፈልጥ ይግባእ። ወዲ ሰብ ሞባይል ንምስራሕ ነቲ ኣብ ዩኒቨርስ ዘሎ ፊዚካዊ ሕግታት ብምስዓብን ብምቅንባርን ብምውጋንን እዩ ተዓዊቱ። እቲ ንሞባይል ንምስራሕ ዝተዘውተረ ፊዚካዊ ሕግታትን ሓይልታትን ድፊታትን ካብ ቀደም ነይሩ እዩ። ኣእምሮ ሰብ እዩ ነዚ ኩሉ ኣቀናቢሩ ሞባይል ክሰርሕ ዝኽኣለ፣ ከምኡውን ራድዮ፣ ቴሌቪዥን ወዘተ። ንሓደ ነገር ስለ ዘይንፈልጦ ጥራይ ከም ተኣምራት ጌርና ክንወስዶ ስነ መጎታዊ ኣይኮነን። ከመይሲ ኣብ ፍጥረት ካብ ሕጊ ዝወፅእ ፍጻመ የርቦን። ካብ ሕጊ ምውፃእ ማለት ሕንፍሽፍሽ ምፍጣር ማለት እዩ። ከምኡ ነይሩ እንተዝኸውን ድማ ንሕና እውን ኣይመሃለናን። ሓደ ሰብ ኣብ ሓደ ሩባ ኮፍ ኢሉ ሓንቲ እምኒ ፍርቂ ሜትሮ ንላዕሊ ሓፊላ ክትንሳፈፍ ምስ ዝርኢ ከም ዓብይ መለኮታዊ ተኣምራት ገይሩ እዩ ዝወስዶ። እናጎየ እውን ንካህናት ምነገሮም፣ ንሳቶም ድማ ናይ ምጽኣት ዓለም ደወል ምደወሉ። ድሕሪ ነዊሕ እዋን እውን እቲ ጉዳይ ተጋኒኑ ተጸባቢቑን ብፍላይ ኣብቲ ንመርትዖ ዘገልግል ቪድዮን ቴብን ከምኡውን ናይ መጽናዕቲ ትካላትን ዘይነበረሉ ግዜ እቲ ተኣምራት እምኒ ኣብ ኣየር ተንሳፊፋ ጥራይ ዘይኮነስ እታ እምኒ ተዛሪባ ወይ ተነቢያ ዝብል ያታ እውን ምተለቐበሉ ነይሩ። ብዙሓት ድማ ማእመንዎ። ምክንያቱ ድማ ወዲ ሰብ ካብቲ ዝርድኦ ነገራት ንላዕሊ ነቲ ዘይርድኦ ነገራት እዩ ዝያዳ ከኣምኖን ከም ልኾን ዝደሊ። ሓደ ናይ ሳይንስ ተመራማሪ ግን ከምዚ ኣብ ላዕሊ እተጠቕሰ ኣጋጣሚ እንተዘጓንፎ ዛዕባ ኣብ ምድራዊ ግራቪቲ ዝረአ ሓድሕድ ምዝንባዕ ዳ እምበር ብዛዕባ መለኮታዊ ጣልቃ ምእታው ክሓስብ ግዚኡ ኣይመጥፈን። ምክንያቱ ድማ ኣብ ገለ ቦታታት ምድሪ እቲ ግራቪቴሽናል ፊልድ ክዘናባዕ ከም ዝኽእል ኣረጋጊጹ ስለ ዝፈልጥን ብማሪታዊ ኣተሓሳስባ ክግዛእ ስለ ዘይደልን ኣእምሮኡ ድማ ብስነ መጎት ስለ ዝምርሕን እዩ። በዚ መንገዲ እዚ ዝኾነ ኣብ ፍጥረት ዝረአ ተኣምራት ግዚኡ ሓልዩ ክግለጽ ወይ ምክንያት ክቐርበሉ ከም ዝኽእል ክንፈልጥ ይግባእ። ካብ ሕጊ ዘምልጥ ነገር የልቦን። እቲ ዝልወጥ ዘሎ እቲ ሕጊ ዘይኮነስ እቲ ኩነታት እዩ ነቲ ሕጊ ከም ዘይሰርሕ ወይ ፍሉይ ባህሪ ከም ዝሕዞ ዝገብር ዘሎ። ኣብቲ ናይታ እተንሳፍ እምኒ ኣብነት ምስ ንርኢ እቲ ናይ ግራቪቲ ሕጊ ዘይኮነ ተለዊጡስ እቲ ፍሉይ ቅርጽታት መሬት እዩ ነቲ ተለወጠ ኩነት ፈጢሩ ዘሎ። እቲ ተለወጠ ኩነት ድማ ነታ እምኒ ከም እተንሳፍፍ ገይርዋ።